ዕለት ዕስራ ግንቦት በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት ዕስራ ግንቦት በዛ ዕለት እዚኣ ቅዱስን ጻድቅን ካሌብ ንጉስ ኢትዮጵያ ዕረፈ። እዚ ጻድቅ እዚ ንእግዚአብሔር ፍቅሮ ይፈርሆ ነበረ። ሃይማኖቱ እውን ቅኑዕ እዩ። አይሁድ ንናይ ሃገረና አግራን ክርስቲያን ከም ዝቐተልዎም ምስ ሰምዐ መንፈሳዊት ቅንዓት ቀንዐ አጸቢቑ ሓዘነ። ካብኡ ተንሲኡ ነገስታት ኢትዮጵያን ኤጲስቆጶሳታን ናብ ዝቕበሩላ ቤተ ክርስቲያን ከደ። ኣብኣ ኣትዩ ከዓ ኣብ መንበረ መንግስቲ ናይቲ ቤተ ክርስቲያን ቆመ። እቲ ጽቡቕ ኣልባሳቱ ኣውፅኡ ኣጭርቕቲ ለበሰ። ኣቕርንቲ መሰዊዕ ሒዙ ኣዕይንቱ ናብ ሰማይ ጠመተ። ከምዚ እናበለ ከዓ ጸለየ። ኦ እግዚኣብሔር ኣምላኸይ ጐይታ ኩሉ ፍጥረት ዝርአን ዘይርአን እልፍን ኣእላፋትን ኩሎም መላእኽቲ ንዓኻ ዘመስግኑ ንዓኻ እውን ዝግዝኡን ዝቅድሱን ብዙሕ ዓይንቲ ዘለዎም ኪሩቤልን ሽዱሽተ ዘኽናፎም ሱራፌልን ብዘይ ምቁራጽ ቅዱስ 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 እግዚአብሔር ጐይታ ሰራዊት ፍጹም ብቅዱሳን ዝቅደስ እግዚአብሔር ኣምላኽ ኣማልኽቲ ጐይታ ጐይቶትን ንጉስ ነገስታትን አብኡ ንጐይታናን መድኃኒናን ኢየሱስ ክርስቶስ ምስጋና ናቱ ዝኾነ ከም ልብሲ ብርሃን ዝውንዘፍ ንወድኻ እቲ ኻባኻ ዝወፅእ ቃል ናብዚ ዓለም ክትልእኮ ዝሰመርካ ንዝትገድፋ ኣባጊዕ ክመልስ ንሱ እቲ ዝዛረብ በጊዕ ብፍቓዱ ካብ ሰማይ ዝወረደ ካባኻን ካብ መንፈስ ቅዱስን ከይተፈልየ ካብ ቅድስት ድንግል ማርያም ስጋ ዝለበሰ እዚ ሁሉ ዝገበሮ ምእንቲ ድሕነት ደቂ ሰብ እዩ። ካብ ጸልማት ኣውፅኡ ናብ ብርሃን ፍልጠት መርሓና። ኦ ጐይታ እነሆ እዚ ስምካ ዝኸሓደ ዕቡይ ኣብ ልዕሊ መጓስኻ ዝገበሮ ረአ። ነቶም ደቂ ቤተ ክርስቲያን ከም ዝሓዞምን ከም ዝቐተሎምን ንደቂ ህዝብኻ ከም ጤለ በጊዕ ጠቢሑ ከም ዘብሰሎም ንሃገርካ ኣዕንይዋ ንርስትኻ እውን ኣጥፊእዎም እዩ። እነሆ ኣነ በኣኻን ብሓደ ወድኻን ብህያው ቅዱስ መንፈስካን ኣሚነ ኣለኹ። በቕርንቲ መሰዊኢኻ ተማሕጺነ ኣለኹ። ብሃይማኖትካ እውን ጸኒዐ ኣለኹ። እንሆ ንጸላእትኻ ብሓይሊ መስቀሉ ንሓደ ወድኻ ክዋግኦም እወፅእ ኣለኹ። ንዓኻን ንሕዋተይ ክርስቲያንን ቀኒኤ እየ እሞ ካብ ተስፋይ ኣይተሕፍረኒ። እቶም ሓይሊ ጥበብካ ዘይፈልጡ ኣበይዳ ኣሎ ኣምላኾም ከይብሉ ወይ ከዓ ብብዝሒ በደለይን ሓጢኣተይን ጸሎተይ ዘይትሰምዕ ልማኖይ እውን እትንዕቕ እንተ ኾንካ ኣብዛ ቦታ እዚኣ ቅተለኒ። ንርስትኻ ናብ ኢድ ጸላእትኻ ኣሕሊፍካ ኣይትሃብ። ንሕና ህዝብኻ ኣባጊዕ መጓሲኻ ኢና። ንዓኻ ከዓ ንዘለኣለም ምስጋና ንቕርብ ኣሎና። ካብኡ ንጉስ ካሌብ ወፂኡ ኸደ ተዋግእ እሞ ነዞም ንሃገረና አግራን ዘጥፍእዎ ዓለውቲ ኣይሁድ ኣጥፍኦም። ዓበይቲ ተኣምራት ገበረ። ብዓብዪ ክብርን ብብዙሕ ሓጎስን ከዓ ናብ ሃገረ መንግስቱ ተመልሰ። ንእግዚአብሔር ከዓ ክንድቲ ሁሉ ዝገበረሉ ኣመስገኖ። ንእግዚአብሔርስ እንታይ እየ ዝፈድዮ? ብዘይካቲ ነፍሰይን ስጋይን ንጐይታ ኢየሱስ ክርስቶስ ኣምሃ ዘቕርበሉ እንተዘይኮይኑ ምስጋና ንዑ ይኹን በለ። ካብኡ ነዚ ዓለም መኒኑ መንግስቱ ሓዲጉ ብለይቲ ወፂኡ ብእግሩ ኸደ። ናብ ቦታ ልዕሊ ርእሰ ደብሪ ኣባ ጰንጠሌዎን ኣብቲ ሕያወት መነኮሳት ዝነብሩሉ በጽሐ። ኣብ በዓቲ ኣተወ። ነታ በዓቲ መእተዊኣ ሰብ ከይርእዮ ዓፀዋ። ካብኡ ከም ዘይወፅእ ንዓለም ደጊሙ ከም ዘይርእዮ መሓለ። ናብ ውሽጢ እታ በዓቲ ምስኡ ዘእተወ የልቦን። ብዘይካ መንጸፍን ዕትሮ ኩበያ ንማይን ዝለበሶ ልብሲ ምንኩስናን መግቡን ጥራሕ። ብዙሕ ዝዋግኡ ኣኺል መንግስቱ ናብ ኢየሩሳሌም ሰደዶ። ናብ ኣባ ዮሐንስ ናብ ኢየሩሳሌም ሊቀ ጳጳሳት ከዓ መጽሓፍ መልእኽቲ እናለመነ ጸሓፈ። ነዚ ኣኽሊል ኣብ ልዕሊ ኣፍ ደገ መቃብሩ ንቓል እግዚኣብሔር ክሰቕለሉ ምስጋና ንዑ ይኹን ዝብል ኣኸ። ናብቲ በዓቲ ድሕሪ ምእታው ዋላ ምስ ዝኾነ ኣይተዛረበን። ንእግዚአብሔርካ ኣስመሮ ብሰላሙን ዓረፈ።
بركته مساناتكن زلعلم عالم امين. سلام لكالب تأمرته هدقتها لبقلو انتفنو اكليلو بإيروساليم يسقلو زنتو حيال يتمكها بحيلو عم بإديه سراويت سابا تقتلو زأنبل ياترف أهاده امقلو. سلام نكالب ملكت مقدافو نهابتو نبقلو أخليلو زلعاخي أبي يروساليم نخسقلو إذا حيال زي أيتمكحن بحيلو بإيدو سراويت سابا عبستقتلولو ولا حد أيترفن كابآتهم ايوم زبلو. بزعلت زي أقدس أبا أمونيوس نهاجرتونا أعرفه إذا قدس زي قوبس كله قدس أنطونيوس نام منكسنا خصوع خلو رأي كم بدك أسو مستبرابره نجزيو تنسيو ناب أبا إستروس كيدو كاو لبس منكسنا لبيسو مسؤو تقمت دحريقو ناب دبرتونا تملسه نرأسو بعد تهانيسو أبقى تقورينو بمعالتن ليتن عبي تقادلو تقادله سيطان رقم أبل علوق أن بأمثال منكوساي سبيتو خينو ناو مسأي أبقى دقيو معصو مسكوح كوحي أف دقيو خفتولو اتو سيطان كآتوي إذ قدس كآمسو خص اللي حتتو سيطان كآبيو تنكولو قلسولو ملكو علويتو كم رسن حاوخونه نزق قدسك أنا زعبيس أبئي نابخا خمتسيه بولو صلاة سنايت سيطان كيدو أب حانت ملكعات بغت زخونت لبو رجا سبيت آتوي نزق قدس أب حاتيات كتودو قدما دفافا كجن كداون تتخدينا أقامشتنا وخدت معزونا خحكوحت كا أنا قياشي سبيتي مقد تقاقي أقامشت أبزبس حلوخو بجاخا أراويت كيبالعني أب دقيت قدفني كفتهني كزي أبير بزعباي كتساباس أبكا يوبالتو مسكفتها نسا نايت رقم سيطان لأختي مسعوديا خمزخونت نسو خمزلا خافلته كام ملكوت هاويان مصحف تتقاقيسو خقسصا بزعبا سيولن تنحت انستدالو مقصعتن نغيرو خفرارها جمره وستيخو دما بزعباتي نصادق انستدالو حغوسن دستان دما نغرا شو እግዚአብሔር እትዝባላ ከተስተውዕ ልባ ከፈተላ ህጽቡቅ ልብስ ካብ ልዕሊ አውጽያ ኣብ እግሩ ሰገደት በኸየት ቅበላን ነፍሳ ድሕናን ለመነቶ ንሱ ኸኣ ርእሳ ላጽዩ ማቃልበሳ ካብኡ ከም ናይቶም ዓበይቲ ቅዱሳን ትሩፋት ብዙሕ ምግባር ሰናይ ትሩፋት ክትገብር ጀመረት። ንሳ ብመዓልትን ለይትን 1200 ጸሎታት እትጽሊ ኾነት። ሱባኤያ ብትገብረሉ ክልተ መዓልቲ ሰለስተ መዓልቲ ትጸው ነበረት። ዲያብሎስ በዚ ነገር ዝምስሓፈረ በአምሳል መነኮስ ተመሲሉ ኣብ ነፍሲ ወከፍ ኣድባራት ኣብ ኩሉ ቦታ ኣትዩ እናበኸ ሓንቲ ሰበይቲ ኣብ ቤት ኣባ ኣሞኒዮስ ኣላ ንሱ ድሕሪ ብዙሕ ድኻም ፍቕሪ ሓንቲ ሰበይቲ ሓደሮ ንሳ ኣብ በዓቱ ምስኡ ትነብር ኣላ እንሆ ንመነኮሳት ኣዋረዶም ምንኩስናኡ ኣሕሰሮ በሎም ኣባ እብሎ ጻድቕ ኣምሳል መላእኽቲ ምስ ሰምዐ ሽዑ ተንሰአ ነባ ዮሴፍን ንኣባ ቦሂን ምስ ወሰዶም ኣብ ደብሪ ቶኒ ናይ ቅዱስ ኣሞኒዮስ በጽሑ ኣብ ኣፍ በዓቲ ምስ ኳሕኩሑ እታ ሰበይት ቦሎኽ ኢላ ናብኣቶም ወፀት ነናሓድሕዶም ድማ እዚ መነኮስ ዝነገረኒ ሓቂ እዩ ተባሃሉ። ኣባ ኣሞኒዮስ ከዓ ነታ ሰበይቲ ሳድዥ ኢሉ ሰመያ እዚ ማለት ከዓ ሕያወይቲ ማለት እዩ። ምስ ኣተው ሓቢሮም ጸለዩ ክሳብ ምሸት ከዓ ዕቤት እግዚኣብሔር ይዛረቡ ነበሩ። ኣባ ኣሞኒዮስ ከዓ ተንስእ በሉ ንሳድዥ ክንርእያ ንኺድ ንሳ መግቢ ትስንክተልና ኣላ በሎም። ምስ ኣተው ኣብ ዝነድድ እቶን ሓዊ ቆይማ ኣእዳዋ ናብ ሰማይ ዘርጊሓ ክትጽሊ ጸንሓቶም ምስ ረኣዩ ኣጸቢቖም ተደነቑ። ብዛዕባ ዘደንቕ ዓብዪ መንክር ንእግዚአብሔር ኣመስገንዎ። ካብኡ ህብስቲ ቅረበትሎም እሞ
በልዑ በታለይትቲኣ መልአክ እግዚአብሔር ንኣባ እብሎ ብዛዕባ ገድሊ ኣባ ኣሞንዮስን ሳድጅን ገድሎም ነገሮ ሎም እግዚአብሔር እዩ ኣብ ዘብፅሓኩም ዕረፍቲ ናይ ሳድጅ እትርእዩ በሎ ሰዓት 3 ናይ ለይቲ ምስኮነ ብርቱዕ ሕማም ርእስን ሓመመት ሓንቲ ስግደት ኣብ ቅድሚ እግዚአብሔር ሰገደት በኣኸዓ ነፍሳ ናብ ኢድ እግዚአብሔር ኣረከበት ጽቡቕ ኣገናንዛ ገኒዞም ከዓ ቀበሩዋ ኣባ ኣሞንዮስ ትሩፋታ ክነግሮም ጀመረ ንሳ ምስኡ 18 ዓመት ገበረት በሎም ገጻ ቅሪላ ይትፈልጥን እያ ንሱን ገጻ ርእይዎ ኣይፈልጥን እዩ መግቦም ከዓ እንጌራን ጨውን ጥራሕ ነበረ ድሕሪ ብዙሕ እዋን ድማ ኣባ ኣሞንዮስ ዓረፈ በረኸቱ ምሳና ትኹን ዘለዓለም ዓለም ኣሜን ሰላም ለከ መፍሰጽእነ ብሩህ ደመና መንገለ ፈቀድ ገፍና እስመረ ፈቀ ህቡረ ምስለ ሐዋርያት እደወ ዜና ሀበተ ሰርአ ማእዱ ሀበተ ድለወ መና ብፁዕ አንተ አሞኒ ዘእቶና ሰላም ንዓኻ ተወጣሕ ብሩህ ደመና ናብ ዝደልኻዮ መገድፍና ብሕብረት ዝረኸብካ ምስ ሐዋርያት ጥዑማት ዜና ኣብ ዝተሰርዐ መኣዲ ኣብ ዝተዳለወ መና ብፁዕ ኢኻ ንስኻ አሞኒ ናይቶና ሰላም ሰላም ለረድእቲ አሞንዮስ ሳድጅ ዝብሂል የዋሂት በግዕዝ በሁረታቲሃ አዳም ወበምግባረ ሐዋዝ ይውእየት ቀዊማ ከመዘበ መጥልል ሙሃዝ ማእከለ ውኡይ ወርሱን ህንባዝ ሰላም ሰላም ንረዳኢት አሞንዮስ ሳድዝ እዚ ማለት ሕያወይቲ ብግዕዝ በካይዳ ጽቡቕ ብምግባራውን ሐዋዝ ጥዑም ኣየቃጸላን ቀዊማ ከም ዘጥልል ሙሓዝ ኣብ ማእከል ውዕዩን ርሱንን መቕሎ ርሱንን ህንባዝ በዛ ዓለት እዚኣ ኣባ ሆር ረድ ኣባ ኣሞኒ ኣባ ደርማን ኣዕረፉ ነቶም ምስ ኣባ ሄሮዳን ዘካርያስ አንጾኪያውን ሰማዕትነት ዝተቐበሉ ድማ መዘክርታዎም እዩ በረኸቶም ምሳና ትኹን ዘለዓለም ዓለም ኣሜን ሰላም ለሆር ለአባ አሞኒ ዘተጸምደ መጠነ መዋእል 40 ድህረ ነበረ ስጉደ ማርያም ድንግል አሰራዮት ተገሃደ ነጽር እንዘ ትብሎ ወልድየ አሃደ ወዘቅድሜሁ አእላፈ ነገደ ሰላም ንሆር ንአባ አሞኒ ዘተጸምደ አስታት 40 መዓልታት ምስ ነበረ ሰጊዱ ስጉደ ማርያም ድንግል ተገልጸትሉ ብግልጺ ገሃደ ርአ እናበለቶን ወደይ ሓደ ኣብ ቅድሚኡ ዝቆሙ አእላፍ ነገደ መላእክት ዝሰግዱሉ ማለት እያ ሰላም ለአባ ደርማ ለብእሲ ግሁስ እንዘይቀውሙ አውዶ ሰማዕታተ ክርስቶስ ለክብረ ሞቱ ዘሆኮ በዘፈረ ልብስ ድምፅ አውታሪሁ ለመሰንቆ ዳዊት ንጉስ በእዝነ አሞኒ ነበረ እስከአም ሰላስ ሰላም ናአባ ደርማ ንሰብአይ እሉይ ግሁስ ኣብ ዙርያኡ ዝቆሙ ሰማዕታት ኢየሱስ ክርስቶስ ንክብሩ ሞቱ ዝሃወኾ ብዘፈር ልብስ ድምፅ አውታሩ ንመሰንቆ ዳዊት ንጉስ ኣብ እዝነ አሞኒ ነበረ ክሳብ ዓመታት 3 ዓመት ማለት እዩ በዛ ዕለት እዚኣ ቅዱስ አቦ አባ ዘትረ ወንጌል ናይ ደብረ ሊባኖስ አበምኔት ዓረፈ ንሱ ቁፅሩ ካብቶም 16 አበው መምህራን እዩ እዚ ቅዱስ እዚ ካብ ንእስነቱ ከም መላእኽቲ ለባስ ንጽህና መፍቀረ ትሕትናን ሕያውነትን እዩ አልባስ ምንኩስና ስለበሰ ሰናይ ገድሊ ተጋደለ ኣብ መጓሲ ክርስቶስ ድማ ሓላዊ ተሾመ ካብኡ ብጽቡቕ ሽምግልና ብሰላም ዓረፈ በረኸቱ ምሳና ትኹን ዘለዓለም ዓለም አሜን